سلام ኣብ ኩሉ ኩርናዓት ዓለም ትርከቡ ክቡራት ተኸታተልቲ መደብ ኤቢቲ ቻነል ከመይ ቀኒኹም? ብኣርከስ ከምቲ ልሙድ ኣብ ማይክሮሶፍት ወርድ እንዳኣተና በብክፋል ኢና ንከታተል ዘለና ንሎማዓንቲ መበል 12 ክፋል ብዛዕባ ላይን ኤንድ ፓራግራፍ ስፔሲንግ ዝብል እየ ሒዘልኩም መፅአ ዘለኹ ብሓንሳብ ንከታተል። ሎማዓንቲ ብዛዕባ ላይን ኤንድ ፓራግራፍ ስፔሲንግ ኢና ክንርኢ ኣብዚ ናይ ፓራግራፍ ንሪኦ ዘለና ንላዕልን ታሕትን ኣሮ ምልክት ዘላታላትና ኣብኣ ክሊክ ጌርና ኢና ንረኽቦም ዝተፈላለየ ዓይነት በብናቱ ሳይዝ ከዓኒ ስፔስ ኣለና። ኦኬ እዛ ቀዳመይቲ ንሪኣ ዘለና ዋን እያ እሳ ከዓኒ ሲንግል ስፔስ ንብላ ወይ ከዓ ዲፎልት ናይዚ ወርድ ዲፎልት ዋን ትፀንሓና ማለት እዩ። ቀፂልና 1.15 ኣላትና እሳ ከዓኒ ብቐሊሉ ንክንሪኦ ወይ ንክነንብቦ ኣብ ንውሕ ዝበለ ዶክመንት ፅቡቅ ክንጥቀመላ ንኽእል። ቀፂልና 1.5 ኣላትና ቱ ከዓ ዳብል ስፔስ ንብላ እሳ ከዓ ፕሪንት ክንገብራ ምደልየሉ ግዜ ፅቡቅ ክንመርፃ ንኽእል ማለት እዩ። ኦኬ ቀፂልና 2.53 እንዳበለ ከምዚ ንሪኦ ዘለና ኣብዚ ፅሕፈት ዲፈረንስ ናቱ ከዓ ብኡ መልክዕ ይፈላለ ማለት እዩ። ሕጂ ከም ልምዲ እታ ዲፎልት ፀንሓና ዋን እያ ኣብዚ ዋን ክንመርፅ ኢና። ኣብዚ ንሪኣ ዘለና ነዛ ፓራግራፍ ክሊክ ጌርና ኣብዚኣ ኣብዛ ንሪኣ ዘለና ኣሮ ተመሊስና ክንቅይር ንኽእል ኢና ሓደ ወይ ከዓኒ ነቲ ዝፀንሓና ብሾርትካት እውን ክንቅይሮ ኣብ ኪቦርድ ከዓ ንኽእል ኢና ማለት እዩ። ንኣብነት ሲንግል ስፔስ ኣላ እዛ መሪፅናያ ዘለና ናብ ዳብል ስፔስ ክንቅይራ እንድሕር ደሊና ሓደ ኣማራፂ ኣብዚ መፂና ናብ ቱ ኢልና ክንመርፅ ንኽእል። ካልኣይ ኣማራፂ ከዓ ከም ዘላታ ከላ ኣብ ኪቦርድ ሾርትካት ኮንትሮል ኢልና ቁፅሪ 2 እንድሕር መሪፅና ናብታ ዳብል ስፔስ ኮይና ትልና ኣላ። እንድሕር ዳብል ስፔስ ደሊና ኮንትሮል ኢልና ቁፅሪ 2 እንመርፅ ማለት እዩ። እንድሕር 1.5 ስፔስ ደሊና ከዓኒ ኮንትሮል ኢልና 5 ንመርፅ ብኣ መሰረት ከዓ ተቐይራ ኣላ። ንሲንግል ስፔስ ክንመልሳ እንድሕር ኮይና ከዓኒ ኮንትሮል ኢልና 1 ንመርፅ ማለት እዩ። ናብታ ዝነበረታ ናይ መጀመርታ ተመሊሳ ኣላ ማለት እዩ። እዚ ብሾርትካት ኣብ ኪቦርድ ክንመርፆ ከለና እዩ። ኦኬ ካብዚ ቀፂልና ኣብ ፓራግራፍ ዘሎ ዲፈረንስ ናይቲ ስፔስ ክንሪኦ ተኮይና ከዓ ኣብዚ ንሪኦ ዘለና ከባቢ 2-3 ፓራግራፍ ኣለና። እቲ ኣብ መንጎኡ ዘሎ ስፔስ ከምዚ ንሪኦ ዘለና ስፔስ የብሉን። ኤክስትራ ክፀንሓና ንኽእል ክንድምስሶ ንኽእል ወይ ከዓ እንድሕር ብሓንሳብ ፀኒሕና ከዓኒ ከምዚ ንሪኦ ዘለና መጀመርታ ሰሌክት ንገብር ልክዕ ናብታ ዝበልና ኣሮ ተመሊስና ከዓኒ እዛ ንሪኣ ዘለና ኣድ ስፔስ ቢፎር ፓራግራፍ ኤንድ ኣፍተር ፓራግራፍ ትብላላትና እዛ ቀዳመይቲ እንድሕር መሪፅና እያ ካብዛ ላዕሊ ንሪኣ ዘለና ኢንትሮዳክሽን ትብል እያ ጀሚራ ቀቅድሚተን ፓራግራፍ ቦታ ትገድፈለን ዘላ እንድሕር ብድሕሪኡ ኢልናያ ከዓኒ ኣብዚ ቅድሚት ከይገደፈት ኣብተን መወዳእታ ናይቲ ፓራግራፍ ስፔስ ክትገብረልና ትኽእል ማለት እዩ። ሕጂ እዛ ኣድ ስፔስ ቢፎር ፓራግራፍ መርፅ እየ ልክዕ ከምቲ ዝመረፅኳ ከዓኒ ኣብ መንጎአን ስፔስ እንዳገበረት ፍልይ እንዳገበረት ኣብ መንጎ ተን ዝመረፅናየን ማለት እዩ። ንኩሉ ኮነልና እንድሕር ደሊና ከዓ ኣነ ነዘን ቀዳሞት መሪፅየን ፀኒሐ ነተን ዝደለናየን ዓቐን ከዓኒ እንዳመረፅና ከምኡ ጌርና ክንቅፅል ንኽእል ማለት እዩ። ክቡራት ተኸታተልትና ንሎማዓንቲ ዘዳልናዮ መደብ ብዛዕባ ላይን ኤንድ ፓራግራፍ ስፔሲንግ ዝብል ኣብዚ ወዲእና ኣለና። ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅነ